ፃውዒት ንደቂ ኣንስትዮ ደን በፍትሒ ኣብ ኤውሮጳ ንድሒት ተመሊሰ ሎም ክዝክሮ ኣነ ዘሕለኮ ሕሱም ተመክሮ ናይ ስቓይ ታሪኽ ዝመልኦ ኣደራ ዓለም ለኻዊ መዓልቲ ደቂ ኣንስትዮ ምኽንያት ብምግባር ነቲ ኣብ ሃገርና ዘሎ ወፃዕ ስርዓት ነቲ ኣብ ልዕሊ ህዝብና ብፍላይ ድማ ኣብ ልዕሊ ኤርትራውያን ደቂ ኣንስትዮ ዘውርዶ ዘሎ ኩሉ ዓይነት ዓመፅን ግፍዕን ንምቅላሕን ንምብዳህን ንሓሙስ 8 መጋቢት 2018 ሰዓት 12 ፍርቂ መዓልቲ ኣብ ቅድሚ መጋባእያ ዓለም ለኻዊ ቤት ፍርዲ ሰላማዊ ሰልፊ መዲብና ኣለና። 2019 መጋቢት ድማ ሓባራዊ ኮንፈረንስ ክህልወና እዩ። እቲ ኣጋጣሚ ዕውት ዝኾነሉ ምይጥ ንምክያድ ንዂለን ንፍትሒ ዝቃለሳ ኤርትራውያን ንሓሙሽተ ጥሪ 2018 ሰዓት 8 ብናይ በርሊን ኣቆጻጽራ ኣብ ፓልቶክሩም ኤሪ ሶሳይቲ ፎር ጃስቲስ ክሳተፋ ብኽብሪ ንዕድም። ዝርዝር ሓበሬታ ኣብ ቅጻሊ። ደሓን ኩኒ ሻጥነ ማሕቡት ክትሒፈ ሓጡር ኪነጢረ ኣይድኺ ፈንቲለ ክሳደ ያዕኒዐ ትሕትነት ቀቢረ ሕይወተይ ሒዘያ ሓፋሽከ ተገልግል ገዝኒ ንሃገረይ ሓጢርከ ኸዲነ እጅገይ ሰብሲበ ኣብ ጎኒ ኣሕዋተ ንስፍረይ ዘሕቲረ